مستيات بيتنا مستيات بيتنا نحكي عن مثل إرتران من صغراء استفعل عليه صحفات تنقص أصل مثلتاتن كعدم محتتاتن حيزا بذكار يسكب رأب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي عسرت تشعت لكاتيت كرتشحن عسران كرتن كاب كتما نورنبرغ جرمن زخبر سلامتنا يبصحكم كبرات تخاتلتنا نلومي استفال عليو وانا وين زعباتات كنا العلينا مسانا تصنحو ودب حبرات هاجرات ابي سميناوي كفال ايتوبيا ابي زركب حدا معسكر سدتنياتات برت بزعطقو من النتوم زيتغلص سبات متقعتي دحر مفصامو حموشت سدتنياتات كم استقتلوا غليصو اتوم زموتو سدتنياتات كلهم ايرتراويان كم زخونو خا وهاب قال ناي ودب حبرات هاجرات لعلواي كوميشن سدتنياتات مالت يو ان اتش سي ار ابي جنيفا افليطو بتستغبر متقعتي زسنبدو اشحات سدتنياتات كابتن عسكر كهدمون كلو ابت خبابي زنبرو حزبون كسددو تجديدا مالو اتم برت زعطقو دق تبعاتيو نتي ابي كل العفار زركب معسكر سدتنياتات متقعتي بمفناو نبرت سريقوم دق نستيون چاويام تسويرا اذا متقعتي بعلى 3 لكاتيت كرتشحن 20 كلتن استفصم مخانو دما حبرات هاجرات ارغاكيصلا እዚ ይኹን እምበር እቲ ማዓስከር ክሳብ ሎሚ ብላዕለዋይ ኮሚሽን ስደተኛታት ሕብራት ሃገራት ሓገዝ ይረክባሎ በዚ ኣብ ክልል ዓፋር ዝኸይ ዘሎ ኩናትን ዕግርግርን ክሳብ ሕጂ ኣስታት 300,000 ህዝቢ ካብ መነባብርኡ ተፈናቂሉ ንስደት ክኸይድ ተቐሲብሎ ክብል እቲ ካብ ጀኔቭ ዝተረኽበ ዜና ይሕብር ኣብ ሰሜን ኢትዮጵያ ካብ ሕዳር 2020 ጀሚሩ ኣብ መንጎ ፌደራላዊ መንግስትን ክልላዊ መንግስት ትግራይን ኩናት ድሕሪ ምውልዑ ሰፍ ዘይብሉ ግህሰት ሰብኣውነት ከም ፆታዊ ዓመፅን ዕፅዋ ረድኤትን ተራእዮም እቲ ኩናት ናብ ክልላት ዓፋርን ኣምሓራን ድሕሪ ምስፍሑ ከዓ ነገራት ካብ ቁፅፅር ወፃኢ ክኸዱ ፀኒሖም ኣብ ምዕራብ ኣውሮጳ ካብ ሓሙስ ዝጀመረ ህቦብላዊ ንፋስ ክሳብ ሎሚ ቀዳም ኣብ ዝተፈላለየ ሃገራት ሰፍ ዘይብል ናይ ህይወትን ንብረትን ዕንወት ኣጋጢሞ ብፍላይ ዓባይ ብሪጣንያ ፈረንሳ ቤልጅየም ኔዘርላንድን ጀርመንን ካብተን በዝብርቱዕ ንፋስ ኣዝየን ዝተሃስየ ሃገራት እየን ኣብ ጀርመን ክሳብ ሕጂ ኣስታት ሓሙሽተ ሰባት ህይወቶም ከም ዝሰኣኑ ይንገር ሓደ ወዲ 68 ዓመት ሰብኣይ ናይ ገዝኡ ናሕሲ ንኽዕሪ ኣብ ላዕሊ ደይቡ እንከሎ እቲ ንፋስ ስለ ዘርከቦ 10 ሜትሮ ንታሕቲ ወዲቑ ብኡ ንብኡ ህይወቱ ሓሊፉ ሓደ ካልእ ወዲ 56 ዓመት እውን ኣብ ምዕራባዊ ጀርመን ምስ ሓደ ብንፋስ ወዲቑ ኣብ ፅርግያ ዝነበረ ገረብ ብምግጫው ኣብ ቦታ ሓደጋ እንከሎ ዓሪፉ ካልኦት 3 ሰባት እውን ኣብ ጀርመን ኣብ መኪና እንከለዉ ብንፋስ ዝተነቕሉ ኣግራብ ስለ ዝፀቐጥዎም ህይወቶም ስኢኖም እቲ ብሓሙስ ዝጀመረ 2 ተኸታታሊ ናይ ንፋስ ህቦብላታት باسم يلينيان زينبن تزوي علا اب كتما بريمن جرمن حدا نهنصا كرين بتنفاس اب حدا بيصحفت وديقو حنتي بتمجدت حلف زنبرت عباي مكيناون بتزودق كرين حدا غا بيصحوا كوينوغن مرح مكينا اب نفسو ما سيتي اي وردون بزنفاس تلعلي اب معرباوي سميناون مبرقاون جرمن اب منجد حديدات بابور زودقو اقوام سلازلو هزبي كم تلمود اقلقلوت بابور مدريك ركب اي كالن بزيكا اب جرمن اب هولاندون سلسة سبات بقراب تتقيتهم مويتهم حدا كاباتهم اب بشكلت تازن برئيب اب عباي بريطانيا بتمساسالي سلسة سبات قديات موت كوينهم ካብዚ ኣቶም እቲ ሓንቲ ግዳይ ሞት ዝኾነት ጓል ኣንስተይቲ ኣብ ከተማ ለንደን ኣብ መኪና ኣንከላ ሓደ ገረብ ስለ ዝፀቐጣ እቲ ሓደጋ ከም ዘጋጠመ ተሓቢሩ እዚ ከምዚ ኢሉ እንከሎ ኣብ ኣየርላንድ ሓደ ኣብ ቤልጅየም እውን ሓደ ሰብ ከም ዝሞተ ተመዝጊቡሎ ኣብ ፈረንሳ 11 ሰባት በዚ ንፋስ ቆሲሎም ኣስታት 200,000 ኣባይቲ ከዓ ብዘይ መብራህቲ ተሪፎም ኣለው እዚ ካብ ኣትላንቲካ ውቅያኖስ ተበገሰ ህቦብላዊ ንፋስ ናብ ዓባይ ብሪጣንያን ኣየርላንድን ገጹ ክሕንበብ እንከሎ ዝነበሮ ፍጥነት
196 ኪሎ ሜትር ኣብ ሰዓት ነይሩ። ኣብ ገማገም ጀርመን ምስ በጽሐ ኸኣ 143 ኪሎ ሜትር ንሰዓት ይኸይድ ነይሩ። ኣብ ከተማ ደንሃግ ኔዘርላንድ ወይ ሆላንድ ዝርከብ ስታድዮም ዚንጎታቱ በቲ ንፋስ ተቐንጢጡ። ባቡርን ብሓፈሻ መጓዓዝያን ናይታ ከተማ ደው ኢሎም ቤት ትምህርቲ ተዓፅዩ። ናይ ኮሮና መመርመርን መኽተብን ንቕጣታት እውን ካብ ስራሕ ደው ኢሎም ኣለው። ናይ ሆላንድ ኣብ ኣምስተርዳም ዝርከብ ዝዓበየ ምዕርፎ ነፈርቲ ምድንጓያትን ምስራዝ ነፈርትን ኣጋጢሞዎ። ብሓፈሻ ኣብ መላእ ኣውሮጳ ብዙሓት ነፈርቲ ተሰሪዘን ወይ ኣመና ዶንጌን ይዓልባን ይበራን ኣለዋ። ካብ ሎሚ ቀዳም ጀሚሩ ግን ኩነታት ኣየር ድሓን እናኾነን እናተመሓየሸን ክኸይድ ምዃኑ ክኢላታት ሜትሮሎጂ ተነብዮም ኣለው። ኣብ ገለገለ ከባቢታት ኣውሮጳ ንመጠንቀቕታታት መንግስቲ ሸለል ኢሎም እቲ ንፋስ ክመፅእ እንከሎ ስእሊ ከልዕሉ ዝወፁ ገለ ጉርሃት ኣብ ሂወቶም ሓደጋ ከም ዝበፅሖም ዝተፈልጦ ኮይኑ፣ ገለ እቲ ፍጻሜ ብቐጥታ ናብ ህዝቢ ከብፅሑ ዝወፁ ናይ ዝተፈላለያ ማዕከናት ዜና ኣቕረብቲ ፀብጻብ እውን ንሂወቶም ኣብ ሓደጋ ዘእተወ ስራሕ ክሰርሑ ቀኒም ኣለው። ኣብ ደቡባዊ ክፋል ጀርመን እቲ ክሳራን ንፋስን ብዙሕ ጉድኣት ኣይውረደን። ሰሜናውን ምዕራባውን ጀርመን ግን እቲ ምሕር በቲ ኩነታት ዝተሃሲ ክፋል እዚ ሃገር ኮይኑሎ። ናብ ካልእ ዜና ምስ ንሰግር ክቡራት ተኸታተልቲ፣ መስትያት ቤትና ቤት ፅሕፈት ዝምድናታት ትግራይ ነቲ ብኤምነስትይ ኢንተርናሽናል ኣብ ልዕሊ ሓይልታት ምክልኻል ትግራይ ዝቐረበ ክሲ ኣመልኪቱ ኣብ ዝሃቦ ግብረ መልሲ እቲ ፀብጻብ ጉድለታት ከም ዘለዎ እኳ እንተገለፀ፣ ሓይልታት ትግራይ ኮኔልካ ንሲቪላውያን ዕላማ ምግባር ሸለል ዝብሎ ጉዳይ ከም ዘይኮነ ሓቢሩ። ዓለምለኻዊ ተጠበቐ ሰብኣዊ መሰላት ኤምነስትይ ኢንተርናሽናል ኣብዚ ሰሙን ሓይልታት ትግራይ ካብ ሓምለ 2021 ኣትሒዙ ተቆፃፂርዎም ኣብ ዝነበረ ከባቢታት ምስ ገበናት ኩናት ዝዳረግን ኣንጻር ሰብኣውነት ክኸውን ዝኽእልን ገበናት ምፍፃሞም ዘመሳኽሩ መረዳእታ ብብዝሒ ይወፁ ምህላዎም ብምግላፅ ሓይልታት ትግራይ ምስ ገበናት ኩናት ዝዳረግ መጥቃዕቲ ፈፂሞም ክብል ምኽሳሱ ይፍለጥ። እቲ ብመንገዲ ቤት ፅሕፈት ዝምድናታት ትግራይ ዝወፀ መግለፂ በቲ ኣብ ልዕሊ ሰላማውያን ሰባት ብሓይልታት ትግራይ ተፈፂሙ ዝተባህለ ተግባር ከም ዝሓዘነ ብምግላፅ ብመንገዱ መርመራ ከም ዝገብርን ተቓለስቱ ኮነ ኢሎም ንሲቪል ዕላማ ዝገበረሉ መርትዖን ተረኺቡ መንግስቲ ትግራይ ነቶም ፈፀምቲ ናብ ሕጊ ከቕርቦም ምዃኑ ሓቢሩ። እንተኾነ ኤምነስትይ ኢንተርናሽናል ንሓይልታት ትግራይ ሰላማውያን ሰባት ቀቲሎም ብምባል ብገበናት ኩናት ንምኽሳስ ሙሉእ ምስልን ኩነታትን ኣብ ግምት ዘየእተወ ጉጉይ ፀብጻብ ሒዙ ከም ዝወፀ ብምግላፅ ተቃወምኡ ገሊፁ። ሓይልታት ትግራይ ከምቲ ሓይልታት ኣምሓራ፣ ኤርትራን ኢትዮጵያን ኣብ ልዕሊ ህዝቢ ትግራይ ዝፈፀምዎ ዘስካሕክሕ ግፍዒ ንምፍፃም ኣይኮኑን ኣብ ጎረባብቲ ክልላት ወፊሮም ብምባል ከምዚ ዝኣመሰለ ገበናት ኣብ ሲቪላውያን ምፍፃም ተልእኾ ናይ ሓይልታት ትግራይ ኣይኮነን ኢሉ። መንግስቲ ኤርትራ ሰራዊቱ ኣብ ትግራይ ፈፂምዎም ብዛዕባ ዝበሃል ክሲ ጭብጢ ዘይብሉ ብምባል ክነፅጎ ከም ፀንሐ ይዝከር። መንግስቲ ኢትዮጵያ ብወገኑ ነቶም ኣብ ትግራይ ግህሰትን ቅትለትን ፈፂሞም ንዝበሃሉ ኣባላት ሰራዊቱ ኣፃሪው ናብ ሕጊ ከቕርቦም ምዃኑ ሓቢሩ ነይሩ። መንግስቲ ፈደራልን ሰመዚ ክልል ኣምሓራን ኣቐዲሞም ንህዝቢ ኣብ ዝገበርዎ ፀውዒት ብዝሓዝዎ መሳርሒ ኩሉ ንሓይልታት ትግራይ ክቃለሱ ብወግዒ ፀውዒት ከም ዘቕረቡ ብምጥቃስ እዚ ዘይዓጠቑ ሲቪላውያን ምስ ሓይልታት ትግራይ ክገጥሙ ብምግባር ተቓላዕቲ ክኾኑ ገይርዎም እዩ ክብል መግለፂ ቤት ፅሕፈት ዝምድናታት ትግራይ ከሲሱ። እቶም ብሓይልታት ትግራይ ተፈፂሞም ዝበሃሉ ኩሎም ክስታት ድማ ብዘይሻራዊ ኣካል ክፃረዩ ፀዊዑ። ኤምነስትይ ኣብቲ ብረቡዕ ዘውፅኦ ፀብጻብ ሓይልታት ትግራይ ኣብ ክልል ኣምሓራ ንፋስ መውጫ ጭናን ቆቦን ንደቂ ኣንስትዮ ኣገዲዶም ዓሚፆም ንብረት ውልቅን መንግስትን ትካላት ጥዕና ዘሚቶም ኢሉ። ካብዚ ብተወሳኺ ኣካላዊ መጥቃዕትን ዕጡቓት ንዘይኮኑ ሰላማውያን ሰባት ከም ዝቐተሉን ከሲሱ። ኣብ ወርሒ ነሓሰ እውን ኣብ ክልል ኣምሓራ ንፋስ መውጫ ኣብ ትበሃል ከተማ መጥቃዕቲ ኣብ ዝፈፀሙሉ እዋን ኣብ ልዕሊ ነበርቲ ፆታዊ ዓመፅ ስርቅን ኣካላዊ መጥቃዕትን ከም ዝፈፀሙ ኤምነስትይ ኢንተርናሽናል ከሲሱ ነይሩ። ክቡራት ተኸታተልቲ፣ መስትያት ቤትና ንሎሚ ቀዳም 19 ለካቲት 2022 ናባኹም ክበፅሐለዎም ዝበልናዮም ዜናታት ሒዝና ክሳብ ሕጂ ምሳኹም ፀኒሐ ኣለና። ፅባሕ ብካልእ መደብ ክሳብ ንራኸብ። ሰላም መዓልቲ። መስትያት ቤትና፣ መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት
تنقسقس مسلطاتن قال محتتاتن حيزا بذكرات كبر اب ان ترالوت تقرب مدبيا كفوتي لساني من يزعط وني اي سجد اني ابطا قوت ملاخي قطاوخ يقنا مسلي فتحي